سلام سلام نخلقاتكم نزا نشتي ملختي تسمعوا فقدنا تزغمكم لا ملختي كابزي زلنا يوكونتاتنا يسدت أب كل شنخات بوليتيكاوي محبراوي ومكتباوي كم حبرة السب زلنا يوكونتات بقمت بمئتاو انتاي سلزقود لأيو أبانا فليز بلاي كابتغال حبرة السب الزينة أبود قتل لنا خويني يسمعني سلازتي مبقس خون زغالسي انتاي كوني خون زغال دهربايتو سنتايو كابزبل أنتي حسابات بصحف قريبة نيرو مالتيو سلازي أقداسي تيات بلوات داهنكم نخاروت كتبات صح قبروا مغنياتو زقوانزي تمارسنا نفسك في نفسنا كنريهم كنمرمرن زلمنا وين يسمعني يتكاب كالوس ويتمبال ربحايا كلهم تحادونا بهاقوصي إذو يتزبل مالتيو سلازي تساقم قنا كلنا إذولو مركوسو خااتي زنبرا بحالنان منتنان السو شخال كي قبركا زقبر كله ربحا زمسي أيكونا هو مسارة بأرية أرستي بحالون هايمانوتون زي حلو حبرة السب طوعي بوليتيكا خسرح زكاة أيكونان تولى أرستي بيالخو نواح سلازي كونت سألني لكم سمعوا تسفى قبر يعتاوي بحالتاتنا بقى في تاريخ زنقرنا قديفنا ادمي صقا زهابهم لعلي 5 عامت ادمي رقيصهم بهيوت زنبرو زلو زيغاتاتنا بزعبات زنبري بحالنا هيمانوتنا مسنا حجي بمنصصار انتايكم نمسكرو قدم عبيتي بعدميهم يخبريهم نيروم كبري زوهابهم كا نسلا عدميت راح زيكونس بناي عدمي تمكرو زدلبو فلطت كبري وهابوس لزنبرت رحيو بايتو أبوتاتنا أب مخفاتو بمرحة هايمانوت تباريخو بعدمي زدفو أبوتات يوم زخفتو نيروم بزعبا من محدار عدوم زحرسن زحزعن زماسحن زمكالن كل محدراوي شنخات بزملكت ناي زربا خئلت يحلوهم أي يحلوهم زنوحة تمكرو هيوت لزلوهم ترحيوهم حساباتهم كله قدامنت زوهابهم نيرو بخبرن بصمونان كآي سمعو نيرو استرفي ويز قدلاي حسابات انتهالي خا وتم بعدنا زغتلوهم هو كمت أبوي أياي زولو كوينو منادا خمزن كمتن انتنو السغل خا ممعرقي نولون حسابات نايت قدميهم استزاربي بلازاز تسني نما بقسا حساباتو دقيفهم ملؤ يمزقبوا نيرون بزحو جزي خيطفؤو زمحيش همحيشهم زوسخ وسيخهم يتغمنا يزولو الساني بمحلافكا كالسالي من محداراوي سرعاتهم بملؤ سممعيهم زازمو نيرون بزا أبيلهم كا حلافنت نزسكومو سبات قوصلي وديقلهم تمريقهم أبسرحاتهم يوافروا نيرهم زي زمنا ناي ممرح حلافنت بسلطان زقلس أبوتاتنا قن شكا عدي أقلقال حزبي زبسم يمزهو زنورو شكا ويقلقالي زمرت سمكوانت زيكوني اتزوهاب زنبرا حلافنت مولقاوي كبرن زنان زنصبارق زيكونس تعقستن عقلن توفاينتن زحاتت الشيخ مثل زنبرايو زأقباب من محدار زي بهالن هايمانوتن مركوس زقبرس لزنبرايو بسلامن سمن عنز خيط زنبرايو أبهال حبرة سبنا حاسوت سرقي عامز قبو تلمت كحدت أب كل هايمانوتات هاقرنا نورن وقزن يونيرو
ስለዚ ኸኣዩ ሃይማኖት ኣብ ሕግን ስርዓትን ዘብጽሕ ገበን ንኸይፍጠር ድርዒ ኮይኑ ዝከላኸል ዝነበረ ባህላዊ መነባብሮና ካብ ውልቂ ዝሰገረ ማሕበራዊ መነባብሮ ዝነበሮ ክብሪ ቀሊል ኣይነበረን ንዝሰኣነን ዝተሸገረን መጀመርያ ብጎረባበቱ ካብ ዝሓሊፉ ከዓ ብዓዲ ዝድለ ረድኤት ዝግበረሉ ባህሊ ነይሩና ዝግበር ውራይ ወይ ሕርሻዊ ስራሓት ዝስርሑ ገዛውቲ ኣባይቲ ብወፈራን ብልግስናን ዓዲዮም ዝሽፈኑ ነይሮም ኣብ ምዕባይን ክንክንን መንእሰያትን ቆልዑን ስድራ ወለድቲ ጥራሕ ዘይኮኑስ ጎረቤት ዓድን ካብ ስነ ምግባር ንዝወፀ ፍቓድ ከይሓተቱ ጣልቃ ኣትዮም ሓላፍነት ክወስዱ ዝገብር ባህሊ ነይሩና ኣብ ሕብረተሰብ ዝፍጠር ሽግር እውን እንተኾነ ዋላ እውን ብዝለዓለ ደረጅኡ ኣብ ሞት ቅትለት ዝበፅሕ እውን እንደነበረ ኣብ ዝለዓለ መንግስታዊ ሕጊ ከይበፅሐ ብዓበይቲ ዓድን ኣመንትን ብዕርቅን ፍትሕን እዩ ዝዳነ ዝነበረ እዚ ምዕሩግ ባህሊ ሕብረተሰብና ኣብዚ ሎሚ በፂሕናዮ ዘለና ናይ ክሕደት ሓሶት ሕስረት ስርቂ ጉቦ ጭካኔ ኮታ ባህልን ሃይማኖትን መሰረት ዘይገበረ ኣነባብራ ክበፅሕ ዝኸኣለ ክዕቀቡ ዝነበሮም ባህልን እምነትን ኣብ ጉዕዞ ተንጠባጢቦም ስለ ዝተረፉ እዮም እዞም ሎሚ ልዕሊ 50 ዓመት ዕድመ ረኺብና ብህይወት እንነብር ዘለና ኣብቲ ምንጥብጣብ ባህልናን እምነትናን ዓብዪ ኣስተዋፅኦ ከም ዘለና ግን ክንክሕዶ ኣይግባእን ነቲ ዘዕበየና ልዒሉ ዝተጠቕሰ ባህልናን እምነትናን ብጃምላ ብድሕረት ኢና ገሊፅናዮ ክዕቆብ ዝነበሮ ዓቂብና ዝመሓየሽ ኣመሓይሽና ኣይከድናን ትዝደለ ምዕባለ እውን ብፍልጠት ዘይኮነስ ብምምሳል ኢና ተቐቢልናዮ ዘይትፈልጥ እፈልጥ የምባል ዘይነበረካ ነይሩኒ ዘይብልካ ኣሎኒ ዘይገበርካዮ ገይረ ብደገና ክንንፀባርቕ ኢና መሪፅና ኮታ ካብቶም ክውረሱ ዘይግብኦም ያታዊ ብሂላታት ሓደ ዝባንካን ወደቦ ይርአዮ ከብድኻን ሓምሊ መልኣዮ ኢና ዓቂብና መፂና ብናተይ ኣረኣያ እዚ ዝተጠቕሰ ክቡር ባህልናን እምነትናን ብርኡይ ክሽርሸር ዝጀመረ ኣብ እዋን ዕጥቃዊ ቃልሲ እዩ ዝብል እምነት እዩ ዘለኒ ቅድሚ ዝበፂሕናዮ ዘለና ዘመን ስድራ ቤት ክሳብ ደቆም ኣኺሎም ብርኮም ዝወፁ ብናይ ወለድትን ጎረቤትን መላእ ዓድን ብስነ ምግባር እዮም ተመልሚሎም ዝዓብዩ ዝነበሩ ኣብ ዘመነ ተጋድሎ ግን ኩሉ እዩ ክቕየር ኮይኑ መንእሰያት ኣብ ዕሸል ዕድሚኦም ካብቲ ዘዕበዮም ስነ ምግባር ስድራ ቤቶም ተኸሊፎም ተጋድሎ በረኻ እዮም ሰፊሮም ካብ ናይ ስድራ ናይ ዓዲ ባህልን ልምድን ብዝረሓቐ ከዓ ብነፃነት ናይ ባዕሎም ባህሊ ከተኣታትው እዮም ኮይኖም ብዕላማ ክፅይቁን ከበላሽውን እኳ እንተዘይነበረ ናይ ባዕላቶም ልምድን ባህልን ኮታ ወተሃደራዊ ባህሊ እዮም ተመልሚሎም እቲ ፖለቲካ እውን እንተኾነ መሰረት ስርዓት ሕጊ እንዳባ ዲሞክራሲያዊ ፍትሓውን ምሕደራ መሰረት ዘይገበረ ካብ ደገ ዝተሸመተ ማርክሳውን ደኒናውን ዝብል ከም እምነት ምን ቀዲሞ ተላበሶ ኣብ ውድድር እዩ ዝተኣትወ ካብ እምነት ወፂኡ ኣብ ስነ ፍልጠት ዝኣምን ምዕቡልን ኣብነታውን ኮይኑ እዩ ዝረአ ነይሩ ዝነበረ ፖለቲካዊ ስርዓትያታትና ሕግታትና ሕግታት ኣብ ደቦና ፍትሓውነቶምን ዴሞክራሲያውነቶምን ኣቕልቦ ይተዋህቦምን ኣብ ዝኾነ ኣጋጣሚታት ህዝቢ ኣኪብካ ኣስተምህሮ ክወሃብ እንከሎ ዝነበረ ስርዓተ ባይቶ ቦታትና ዘይክተል ዓበይቲ ኣቦታትና ኮፍ ኣቢልና መምርሕን ትእዛዛትን ክኽተሉ ኢና ጌርና ብኸምዚ ኢና እምበኣር ሎሚ ዓብን ንእሽቶን ለባምን መስተውዓልን ዘይፈሊ ኩሉ ኽኢላ ኩሉ ፈላጥ ኩሉ ክመርሕ ዝደሊ ዘረብኡ እምበር ናይ ብፃዩ ክሰምዕ ዘይፈቅድ መራሒን ተመራሒን ክትፈልየሉ ዘይትኽእል ባህልን እምነትን ዝጎደሎ ኣብ ናይ ሕንፍሽፍሽ እዋን እንርከብ ዘለና ዘበነ ተጋድሎ ተወዲኡ ዘበነ ነፃነት ምስ ኣተወ እውን እንተኾነ እቲ ባህሊ ናይ ተጋድሎ ብዝኸፍአ መልክዑ ይቕፂሉ እቲ
ኣብ ዘበነ ሰውራ ብድልየትን ፍቓድን ዝኸይድ ዝነበረ ኣብ ግዜ ነፃነት ሃገር ዝነበረ ባህሊ ናይ ሰውራ እዩ ክቕፅል ተገይሩ መንእሰይ ኣብ ዕሸል ዕድሚኡ ካብ ስድራ ቤቱ ተመንጢሉ ንሕና ዝሓለፍናዮ ሕለፉ እዩ ተባሂሉ ብስም ሃገራዊ ኣገልግሎት ዕድመ ሙሉእ ዓስከር ክኸውን ከሎ ዝተረፈ ከዓ ናብ ኣገልግሎት ብነፃ ጉልበት እዩ ተዋፊሩ ተናይ ድሕሪ 40 ዓመት ወለዶ በዚ ባህሊ እዚ ተመልሚሉ ዓብዩ ካብ ሃገራዊ ኣገልግሎት ኣምሊጡ ኣብ ጉዕዞ ስደቱ ዝሓለፎ ናይ ሕሰም ተመክሮ ተደሚሩ ክሳብ ክንደይ ናይ ኣእምሮ ጉድኣት ተሰኪሙ ከም ዘሎ ንምግማቱ ከቢድ ኣይመስለናን ባህልኻን እምነትካን ከየፅንዓካ ጥዑይ ፖለቲካ ክስራሕ ዝከኣል ኣይኮነን ሎሚ እንሆ ስለዝኾነ ከዓ ሎም እንሆ ባዕልና እንነብረሉ ዘለና ኩነታትና እኹል ምስክር እዩ ዝነበረናን ዝዓበየናሉን ባህሊ ማእከል ዘይገበረ ኩሉ እንገብሮ ኣኼባ ይኹን ባይቶ ብስምምዕን ውህደትን ክንዛዝሞ ንሽገር ኣሎና ክትዛረብ እምበር ክትሰምዕ ዘይምፍቃድ ናይ ኩሉ ፈላጥን ክኢላን ኮንካ ምቕራብ ሰብ ኣብ ክንዲ ብሓሳባቱ ብሰብነቱ ዝፍረደሉ እዋን ኢና ዘለና እዚ ናይ ሕንፍሽፍሽ እዋን እዚ መሰረታዊ ፍታሕ እንተዘይተገይሩሉ ጥዑይ ፖለቲካ ክስራሕ ዝከኣል ይኽእል ኢልካ ምሕሳብ ዝከኣል ኣይኮነን ሓሳባተይ ንምጥቕላል ብሰንኪቲ ዝሓለፍናዮ ዘይንበር ተመክሮታት መጠኑ ኣይፈላለ እምበር መብዛሕትና ናይ ኣእምሮ በሰላታት ተሰኪምና ከም ዘለና ምእማን ከድልየና እዩ ማዕረ ማዕረቲ እንገብሮ ፖለቲካዊ ንጥፈታት ባዕላዊ ሕክምና ብምዝውታር ሕድሕድና ናይ ምትሕግጋዝን ምድግጋፍን መንፈስ ንኽነግስ ቀዳምነት ሂብና ክንሰርሓሉ እንተዘይክኢልና ኣብ ሑፃ ዝተሰረተ ህንፃታትና ንኽፈርስ ምንቅጥቃጥ መሬት እውን ዝሓትት ኣይኮነን ሰላም ሰናይ ዘበን ይምለሰልና ባይረ ሰረቐ